እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 12። ተሬዛ ዶክተር ናብ ገዛ መጺኡ ስለ ዝሓከማ ኣእምሮኣ ናብ ንቡር ተመሊሱ ዓይና ገሊሃ ቁሊሕ በለት። ዶክተር ኣቦይ ቀሽን ወለዳን ኣብ ዓራታ ከቢቦም ደው ኢሎም ከም ዘለዉ ድማ ኣስተብሃለት። ሓፍ ኢላ ብምትንሳእ፣ "ኣነ ካህን ይኹን ዶክተር ኣየድልየንን እዩ። ይኣኽለኒ ግደፉኒ። ሞይተ ከዕርፍ እየ ዝደሊ ዘለኹ" ብምባል ኣሰንበደቶም። ኣዝዮም ዝፈትዋ ካህን ዘረብኣ ኣይተቐበልዎን። ስለ ዝደንጸዎም፣ "ነብስኻ ባዕልኻ ምጥፋእ እሞ ብሃይማኖት ውጉዝ እዩ። ኣምላኽ ዝፈጠራ ትንፋስ ኣምላኽ እዩ ኣብ መዓልታ ዝወስዳ። ንስኺ ድማ ንእሽቶይ መጻኢኺ ብሕጂ ምዃኑ ፈሊጥኪ" ዘረብኦም ከይወድኡ ኣቋረጸቶም። "እንታይ ክደግም? ሕጂ ኸ ዳግም ክሳቐ ኢለ ክጽበ? ኣነ ዕረፍቲ ዝረክብ ምስ ዝመውት ጥራይ እዩ። ስምዒ፣ ኢየሱስ ምእንታና ክብል ብዙሕ ተገሪፉን ተሳቒን እዩ። ንስኺ ድማ ኩሉ ትፈልጢ ለባም ኢኺ። ስለዚ ነቲ ንሱ ምእንታና ክብል ዝተሳቐዮ ብሕማቕ ክትፈድዮ ኣይግባእን እዩ።" ዶክተር መርሚሩ ወዲኡ ስለ ዝነበረ፣ "ኣዕርፊ፣ ፈኲስ መግቢ ክትወስዲ ኣለኪ" ብምባል ተሰናቢትዋ ወጸ። ንጽባሒቱ ንግሆ ካብ ዓራት ተንሲኣ ናብ ክሽነ ኣምርሐት። ኣዲኣ ጸብሒ ክትሰርሕ ጸንሓታ። ካብ ዓራት ምትንስኣ ደስ ስለ ዘይበላ፣ "ዶክተር እንታይ ግዲ ኢሉኪ? ኣዕርፊ ዶ ኣይኮነን ኢሉኪ? ንምንታይ ዘይተዕርፊ?" ኣንጸርጺራ ሓተተታ። ተሬዛ ካብቲ ዝነበረቶ ሕማቕ ኩነታት ወጺኣ ናብ ንቡር ስለ ዝተመልሰት፣ "በቲ ዝፈጸምኮ በደል ናብ ቤተ ክርስቲያን ከይደ ንእግዚኣብሔር ይቕረ ክብሎ እየ" በለታ። ኣዲኣ ስለ ዘይኣመነታ፣ "እሞ ኣነ ምሳኺ ክኸይድ?" "ኖ፣ ሰብ ኣየድልየንን እዩ፣ በይነይ እየ ዝኸይድ" ብምባል መለሰትላ። ኣቦኣ ኣብ ሳሎን ኮይኑ ይሰምዐን ስለ ዝነበረ፣ ናብቲ ዝነበርኦ ክሽነ መጺኡ፣ "ግደፍያ ደሓን ትኺድ" ብምባል ኣፍቀደላ። ወጺኣ ምስ ከደት ኣዲኣ ስለ ዝተጨነቐት፣ "እንታይ ኢና ክንገብራ እዛ ቆልዓ እዚኣ?" መልሲ ደልያ ኣተኪራ ጠመተቶም። "ኣምላኽ ሒዙላ ኣሎ፣ ኣይትጨነቒ።" ናብቲ ዝነበሮ ሳሎን ተመልሰ። ተሬዛ ብቐጥታ ናብቲ ምእመናን ቅዱስ ቁርባን ዝቕበልሉ ከይዳ ተንበርኪኻ ከምዚ ኢላ ጸለየት። "ዎ ኣምላኽ፣ ንሞኒካ ምልክዕቲ ጌርካ ምፍጣርካ ከይኣክል፣ ነቲ ንመጀመርታ እዋን ዘፍቀርክዎ ራውል መንጢላትኒ ክትከይድ ፈቒድካላ። እዚ ኩሉ ኣበሳ ኣብ ልዕለይ ዝወርድ ግን፣ ኣነኸ ከምቲ ካልእ ፍጡር ጓልካ ዶ ኣይኮንኩን?" ከይተፈለጣ ኣምሪራ እናበኸየት ዓው ኢላ ተዛረበት። ብፍላይ እተን ኣብ መወዳእታ ዘውጽኣተን ቃላት ዓው ዝበላ ስለ ዝነበራ፣ ኩሉ ዝጽሊ ዝነበረ ህዝቢ ግልብጥ ኢሉ ጠመታ። ተሬዛ ከምዚ ዓይነት ሕማቕ ተግባራት ብገዛእ ሓብታ ክፍጸም ብተኣምር ሓሲባቶ ኣይትፈልጥን። ነቲ ዝወረዳ ክትጻወሮ ፍጹም ከበዳ። ብዛዕባኡ ክትሓስብ መግቢ ይኹን መስተ ብጎረሮኣ ምውራድ ኣበያ። ሸውሃታ ተዓጽወ። ሰለስቲኦም ሓቢሮም ክዘናግዑ እንከለዉ፣ ሞኒካ ምስ ራውል ትገብሮ ዝነበረት ፍጻመታት ከም ተንቀሳቓሲ ምርኢት ኣብ ቅድሚኣ እናተቐያየረ ግትር ኢሉ ኣሸገራ። ብግርህነታ ንነብሳ ነቐፈታ። ገለ ካብቲ ዝረኣያ ዝነበረ፣ በቲ ገምገም ባሕሪ ሰለስቲኦም እናተናፈሱ እንከለዉ፣ ራውል ነቲ ዝነበረ ኩነታት ኣየር ብምድናቕ፣ "ንኽትሕምብሰሉ ምቹእ ኩነታት ኣየር፣ ምሓምበስና ኔርና። እንታይ እሞ ተሬዛ እንድያ ዘይትኽእል ኮይና" ዝበሎን፣ ንሳ ድማ፣ "ደሓን ክልቴኹም ሓምብሱ፣ ኣነ ኣብቲ ሆቴል ክጸንሓኩም እየ" ክትብል ዝመለሰቶን ኣብ ቅድሚኣ ቅጅል በላ። ካልእ ግዜ እውን፣ "ተሬዛ ፈረስ እንተጋለብና ከመይ ይመስለኪ?" ክብል ዝሓተታን፣ ሕጂ እውን ደጊማ፣ "ኣነ ኣይክእልን እየ፣ ደሓን ምስ ሞኒካ ጋልቡ" ዝበለቶን ካልእን በብሓደ እርይ ቁጽር ኣቢላ ዘከረቶም። ግደ ሓቂ ራውል ካብ ምስ ተሬዛ ምስ ሞኒካ ዝተዘናግዖ ይበዝሕ። ንሳ ንስሙ ደኣ ምስኦም ትኸይድ ነይራ እምበር፣ ክሕምብሱ፣ ፈረስ ክጋልቡን ካልእን ዳርጋ ኣይነበረትን። እዚ ድማ ንኽልቲኦም ኣቀራሪቡ ኣብ ፍቕሪ ከም ዝወድቁ ዝገበሮም። ፍቕሪ ማለት ምቅርራብ ምዃኑ ኣይተረድኣን። ኩሉ ዘርዚራ ምስ ወድአት፣ "ኣነ ግን ከመይ ዝበልኩ ዓሻ እየ፣ እቲ ኩሉ ክገብሩ ስቕ ኢለ ዝዕዘብ ዝነበርኩ" ብምባል ብተግባራታ ተጣዕሰት። ሓብታ እውን ኣይሓገዘታን ጥራይ ዘይኮነትስ፣ ድኽመታ መዝሚዛ ኣብ ረብሓ ቀይራቶ። ብድሕሪኡ ተሬዛ ጽቡቕ መንፈስ ዘለዎ ልዋም ለይቲ ደቂሳ ኣይትፈልጥን። ብተደጋጋሚ ሃተፍተፍ ትብል፣ ዝተፈላለየ ዓይነት ሕልሚ ክትሓልም መሬት ኣውግሕ ተብላ ነበረት። ገለ ካብቲ ትሓልሞ ዝነበረት፣ ሞኒካን ራውልን ኣብ ባቡር ጥራይ ነብሶም ይሰዓሙ እሞ፣ በቲ ዝፈጸምዎ ብዕልግና እግዚኣብሔር ተቖጢዑ፣ ነታ ተሳፊሮምላ ዝነበሩ ባቡር ምስ ሓደ ግዛዕ ከጋጭዋ ትሓልም። ሓንሳብ ድማ ኣብ ሆቴል እናተዘናግዑ እንከለዉ፣ ራውል ዝወልዖ ሽጋራ ሓደጋ ባርዕ ፈጢሩ ክልቲኦም ክሓሩ ትሓልም። በቲ ዝፈጥርዎ ድምጺ ቃንዛ ከኣ ሰንቢዳ ካብ ሕልማ ትበራበር። ካብ ጎቦ ክጸድፉ፣ ኣብ ነፋሪት ከለዉ ክሕምሸሹ፣ በቃ ዘይትሓልሞ ሕልሚ ኣይነበራን። ብኹነታታ ኣቦኣን ኣዲኣን ኣዝዮም ተጨነቑ። ነብሳ ዓቢሩ፣ ጸጉራ ማህሚኑን ተወዲኡን። ዋላ ሓንቲ ክሕግዝዋ ግን ኣይከኣሉን። ምኽንያቱ ኣብቲ ዘላቶ ተወሰኻቶ ኮይንዋ፣ ጠባያ ቀጢኑ ምስ ዝኾነ ሰብ ትረዳዳእ ኣይነበረትን። ድሕሪ ግዜ በብቑሩብ ክትርስዖ ጀመረት። ነብሳ ፈቒዳ መግቢ ብስሩዕ ክትበልዕን ክትዘናጋዕን ስለ ዝጀመረት፣ ኣካላታ ናብ ንቡር ተመልሰ። ምዕባለታታ ዝተዓዘበ ኣቦኣ፣ "ሕጂኸ ከመይ ኣለኺ?" ብምባል ሓተታ። "ጽቡቕ ኣለኹ፣ ተረጋጊኤ" መለሰትሉ። ከምቲ ወትሩ ትገብሮ ዝነበረት፣ ክዳውንቲ ትሰፍን ትርክምን። ሱቕ ከይዳ ፈትልን ካልእ ዘድልያ ነገራትን ትገዝእ። ምስ ወለዳ ኣብ መኣዲ ሓቢራ ትምገብን ተዕልልን። መጽሓፍቲ ተንብብ፣ ኣእምሮኣ ብሓድሽ መንፈስ ሃነጸቶ። ብድሕሪ ሕጂ ንዝኾነ ይኹን ሰብኣይ ብፍቕሪ ከይትቐርብ ግን ወሰነት። ድሕሪ ሓደ ዓመት ኣቦኣ ናብ ሳሎን ጸዊዑ፣ "ሓደ ኣገዳሲ ስራሕ ንግዲ ስለ ዘለኒ ናብ ሓውሲ ከተማ ኣቪላ ስጳኛ ክገይሽ እየ። ስለዚ መንፈስኪ ምእንቲ ክሕደስ ምሳይ ዘይትኸዲ? ኣቪላ ደስ እትብል ከተማ እያ" ብምባል ሓተታ። መገሻ ይኹን ምዝዋር ደስ ስለ ዘይበላ፣ "የቐንየለይ ባባ፣ ክኸይድ ኣይደልን እየ" በለቶ። ንሱ እውን ኣይገደዳን። ብድሕሪ እቲ ምልልስ፣ ሰራሕተኛ ኣገልግሎት ፖስጣ ዕሽግቲ ሰታሪት ሒዙ ብምምጻእ፣ "ወይዘሪት ተሬዛ፣ እዛ ደብዳቤ ናባኺ እያ" ኢሉ ኣረከባ። ደብዳቤ ከፊታ ከተንብብ ጀመረት። "ክብርቲ ተሬዛ፣ ድሕሪ እቲ ዝበደልኩኺ በደል ከዘራርበኪ ኣይግባእን ነይሩ። ይኹን እምበር፣ እግዚኣብሔር ይቕረ ክብለለይ እንተ ደኣ ኮይኑ፣ ምሳኺ ዘለኒ ጉዳይ ብሰላም ከዕርፎ ስለ ዘለኒ፣ ደብዳቤ ክጽሕፈልኪ ተገዲደ። ኣነ ኣዝየ ሰነፍ ሰብ ምዃነይ በሪሁለይ ኣሎ። ግደ ሓቂ፣ እቲ ጌጋ ናይ በይነይ ኣይነበረን። ንስኺ እውን ተጋጊኺ ኢኺ። ምኽንያቱ፣ ንሞኒካ ብዙሕ ዘየድሊ ዕድል ሂብናያ። ንሳ ድማ ድኽመትና መዝሚዛ ኣብ መንጎ ፍቕርና ኣትያ። ክጠልመኪ ደፋፊኣትኒ። እቲ ሕማቕ ጠባያ ንኣይ እውን ኣረኻኺቡለይ። ናጽላ ክልተ ወርሒ ገዲፋትለይ ጠፊኣ። ንስኺ ብሓቂ ለዋህን መስተውዓሊትን ኢኺ። ኣነ ግን ዘየመዛዝን በሃም ምዃነይ በሪሁለይ ተረቲዐ ኣለኹ። ስለዚ እቲ ኩሉ ዝበደልኩኺ ክትገድፍዮን ይቕረ ክትብልለይን እየ ዝሓተኪ ዘለኹ። ፍቓደኛ እንተ ደኣ ኾንኪ መልሲ ጽሓፍለይ፣ ክረኽበኪ ክመጽእ። ተሬዛ፣ ኣዝየ ዘፍቅረኪ። በጃኺ።" ነቲ ንባብ ከይወደኣቶ ኣብ ሓሳብ ኣተወት። ዳግማይ ገጽ ራውል ክትርኢ ስለ ዘይደለየት፣ "ዘይሓፍር፣ ሕጂ ምስ ተጸገመ ምእንቲ ጓሉ ከዕብየሉ ከምዚ ክብለኒ?" ብምባል ነቲ ደብዳቤ ቀዳዲዳ ደርበየቶ። ብኣካል መጺኡ ክልምና ስለ ዘይደለየት፣ "ካብዚ ዓዲ ክጠፍእ ኣለኒ፣ ሓንቲ መዓልቲ ክውዕል የብለይን" በለት ነቲ ዝሓለፈ ምረት ዘኪራ። ናብ መደቀሲኣ ከይዳ ኣምሪራ በኸየት። ስድራ ክእብድዋ ብዙሕ ፈተኑ። ወይከ ብብኽያት ለለው በለት። ድሒሩ ኣቦኣ ዝሕል ከም ዝበለት ምስ ኣረጋገጸ፣ "ተሬዛ ጓለይ፣ ምናልባት ራውል ብኣካል እንተ ደኣ መጺኡ ገጽ ኣይትኽልእዮ፣ ህድእ ኢልኪ ዘራርብዮ" ብምባል መዓዳ። "ባባ፣ ብፍጹም ኣይዘራርቦን እየ፣ ከምዚ ትበለኒ። ናብዚ ገዛ እንተ ደኣ መጺኡ ብኻራ ቀትሎ እየ። ካብ ገበን ነጻ ክኸውን እንተ ደኣ ደሊኻኒ ግን፣ ናብቲ ዓንተቦይ ዝበልካኒ ምሳኻ ናብ ኣቪላ ተማልኣኒ። ቀደም እውን ኣቢኽኒ እምበር ኣነ ደኣ ኢለኪ እንድየ። ካብዚ ዓዲ ደኣ ትውጻእ እምበር፣ ኣብ ዝኾነ ካልእ ቦታ ክትነብር ድሌት ኣሕደረት።" ንጽባሒቱ ከዱ ክዳውንቶም ጠራነፉ። ናብቲ ታክሲ ክረኽብሉ ዝኽእሉ ቀንዲ ጽርግያ ብእግሮም መረሹ። ኩሉ ነባሪ እቲ ዓዲ ሞኒካ ንራውል ገዲፋቶ ከም ዝኸደትን ንተሬዛ ድማ ይቕሬታ ከም ዝሓተታን ስለ ዝፈለጡ ኩርዓት ተሰሚዕዋ። ርእሳ ኣቕኒዓ በቲ ማእከል ዓዲ ከደት። ነቲ ብስሩዕ ትመላለሶ ዝነበረት ቤተ ክርስቲያንን ዝፈጥረላ ዝነበረ ባህታን ዘኪራ ሕንቕንቕ በለት። ዓዶም ኣብ ደቡብ ስጳኛ ትርከብ ስለ ዝነበረት በብእዋኑ ኣቪላ በጽሑ። ቅድሚ ጉዳይ ምዕማሙ ቁርሲ ክበልዑ እንዳ ሻሂ ኣላገሱ። "ተሬዛ ጓለይ፣ ኣብዚ ዓዲ ሓደ ኣባ በርናንዶ ዝበሃሉ ቀደም ዝፈልጦም ካህን ኣለዉ። ገለ እንተሓገዙኺ እንተረኸብናዮም ከመይ ይመስለኪ?" መልሲ ደልዩ ጥምት ኣበላ። ሰብ ዝበሃል ኩሉ ስለ ዘጽልኣ፣ "ባባ፣ ኣነ ወላ ሓደ ሰብ ክረክብ ኣይደልን እየ። ኪድ ስራሕካ ኣሳልጥ። ምእንቲ ከይትኹሪ ኣብዚ በሊ ጽንሐኒ" ብምባል ገዲፍዋ ወጸ። ስርሑ ወዲኡ ምስ ተመልሰ፣ ከምዛ ማርሞ ካብታ ዝገደፋ ምንቕ ከይበለት ጸንሓቶ። ኩነታት ጋሉ ፍጹም ዘየቕሰኖ ወላዲ፣ "ተሬዛ ጓለይ፣ እንታይ ትሓስቢ ኣለኺ? ምእንቲ ካብዚ ዘለኪ ጭንቀት ክትናገፊ፣ ንምንታይ ንኣባ በርናንዶ ዘይንረኽቦም?" ብምባል ደጊሙ ሓተታ። "ኖ፣ ኣይረኽቦምን'የ" ብምባል ኣቕበጸቶ። "እሞ ዘይንረኽቦም እንተ ደኣ ኮይንና፣ ዘምጽኣኒ ስራሕ ወዲኤ ስለ ዝኾንኩ፣ ናብ ዓድና ንመለስ።" "ፈጺመ ኣይምለስን'የ።" ኣብ መዋጥር ስለ ዝኣተወ፣ ምእንቲ ኣባ በርናንዶ ክልምንሉ ቴሌፎን ደዊሉ ጸውዖም። ኣባ ናብቲ ዘለዎ ቤት ቁርሲ መጹ። ሰላም ተባሂሎም ጥዕና ነንሕድሕዶም ተሓታተቱ። ናብቲ ቀንዲ መምጽኢኦም ክኣትዉ ስለ ዝነበሮም፣ ዓይኒ ዓይና እናጠመቱ ህድእ ኢሎም፣ "ኣቦኺ ከም ዘዕለለኒ፣ ናብ ቤተ ክርስቲያን ኣዘውቲርኪ ትመላለሲ ከም ዝነበርኪ እዩ።" ዘረብኦም ከይወድኡ ኣብ መንጎ ኣትያ፣ "ክኸውን ይኽእል እዩ፣ ድሕሪ ሕጂ ግን ክመላለስ ኣይደልን እየ። ተመላሊሰ ዝረኸብኮ ጽቡቕ ነገር ስለ ዘየለ።" "ስምዒ እዛ ጓለይ፣ ቤተ ክርስቲያን ክሳብ ገዛና መጺኣ ኣይኮነትን ዘድልየና ክትበና። ቤተ ክርስቲያን ተስፋን ሞራልን እያ ተስንቐና።" ርግእ ኢሎም መዓድዋ። "ዝተተስፈኽዎን ዝሓለምክዎን በርዒኑ ተሪፉ እዩ። ብሕጂ ዝጽበዮ ወላ ሓንቲ ተስፋን ሕልምን የብለይን።" ነቲ ቅድሚ ዓመት ብሰንጢ ዝሓረደቶ በሰላ ቀው ኢሎም ጥምት ኣበልዎ። "እዚ እንታይ ሓሪዱኪ?" ሕቶ ሓተትዋ። ብዛዕባ ሰብ ምግዳስን ምኽባርን ገዲፋቶ ስለ ዝነበረት፣ "ባዕለይ ሓሪደዮ" ኣሕጺራ መለሰትሎም። "ንምንታይ ክትሓርድዮ ፈቲንኪ? እግዚኣብሔር ዘይፈትዎ ስራሕ ኢኺ ሰሪሕኪ። ድሌትኪ ብጸሎትን ምህለላን ክትረኽብዮ ኣለኪ። ሰማዒ ስለ ዝኾነ እህህታኺ ክምልሰልኪ እዩ።" እዚ ኩሉ ክዛረቡ ቁሊሕ ኢላ ከይጠመተቶም፣ ምስቲ ኣብ ቅድሚኣ ዘሎ መንደቕ ተፋጢጣ ነበረት። ንጽባሒቱ ንግሆ ተንሲኣ ናብቲ ቤተ ክርስቲያን ናይቲ ዓዲ ከደት። ድሕሪ እቲ ብዓዳ ኣብ ቤተ ክርስቲያን ኣምሪራ ዓው ኢላ ዝተዛረበቶ፣ ሎሚ ንፈለማ እዋን ተንበርኪኻ፣ "ኣቦይ ይቕረ ግበረለይ፣ ብሕማቕ መልሓሰይ ኣብ ሓጢኣት ኣትየ ነይረ" ኢላ ጸለየት። ጸሎት ወዲኣ ንድሕሪት ጥምት መሰ በለት፣ ኣባ በርናንዶ ብማዕዶ ረኣየቶም። ትኽ ኢላ ናብኦም ከደት፣ ናብ ቤት ጽሕፈቶም ብሓባር ኣተዉ። "ወትሩ ናብ ቤተ ክርስቲያን ትመላለሲ ከም ዝነበርኪ ፈሊጠ ኣለኹ። ኩሉ እቲ ብኡ ዝንገር ይርድኣክን ትኣምንሉን ዶ ኔርኪ?" "እወ፣ እርድኣንን እኣምነሉን ነይረ።" "ግርም። ሕጂ እውን እምነት ክርስቶስ ሓቂ ዘይቅየርን ዘለኣለማውን እዩ። ካልእ ኩሉ ኣብዛ ዓለም ዘሎ ግን ግዝያውን ተቐያርን እዩ።" ከምዚ ኢሎም ክምዕድዋ ንንውሕ ዝበለ ግዜ ብሓባር ጸንሑ። ድሕሪ ቀትሪ ናብቲ መሶባ ኣዕሪፋትሉ ዝነበረት ሆቴል ከደት። ንዓዱ ክምለስ ንብረቱ እናጠራነፈ ጸንሓ። ሞራላ ተሓዲሱ ምስ ረኣየ፣ "እሞ ዘምጽኣኒ ስርሐይ ወዲኤ፣ ናብ ዓድና ክንምለስ ስለ ዝኾንና ንብረትኪ ጠራንፊ።" "ባባ፣ ኣነ ኣብዚ ዓዲ ምስ ኣባ በርናንዶ ክጸንሕ ስለ ዝደለኹ፣ ንስኻ ኪድ።" "ሕራይ፣ ኩነተ ኣእምሮኺ ከመይ ኣለኺ?" ስለ ዝተጠራጠረ ሓተታ። "ጸገም የለን፣ ደሓን እየ፣ ኣይትሻቐል።" ድሕሪኡ ኣባን ተሬዛን መዓልታዊ ክራኸቡ ጀመሩ። ወትሩ ብዛዕባ እግዚኣብሔር፣ ፍጥረት፣ ትርጉም ህይወት፣ ሓጢኣት፣ ጽድቂ ኣመልኪቶም ብዙሕ መሃርዋን መዓድዋን። ህይወታ ናብ ንቡር ተመሊሱ ብቕድስና ክምላእ ጀመረ። ብፍቕሪ የሱስ ተመሊኣ እንተ ደኣ ተመላሊሳ ዓስቢ ክትረኽበሉ ምዃና ዳግም ኣመነት። ድሕሪ እቲ መሰናኽል ዘጋጠሞ መርዓ፣ ሎሚ ንፈለማ ግዜ ሰላም ክትረክብ ከኣለት። ዘተኣማምን መዕቆቢኣ ቤተ ክርስቲያን ምዃኑ ዳግማይ ኣመነት። ብዛዕባ መጻኢ ህይወታ ኣብ ምስልሳል ኣትያ ኸኣ ዝን በለት። "ኣባ፣ ናበይ ክኸይድ ትመኽሩኒ? ኣነ ዓድና ጸሊኤ ስለ ዝኾንኩ ናብኡ ክምለስ ኣይደልን እየ።" "እዋእ፣ ናበይ እሞ ከተብሊ ደኣ? ናብ ስድራኺ፣ ምስ ስድራኺ ኢኺ ክትነብሪ ዘለኪ።" "ናብ ኢዘ ፈጺመ ኣይምለስን። ዳግም ገጽ ራውል ክርኢ ኣይደልን እየ። ስለዚ ዝከኣለኩም ሓግዙኒ።" ክሓስቡ ንደቓይቕ ዝን በሉ። ኣብ መወዳእታ፣ "ደሓን፣ ንግዜኡ ኣብዚ ምሳና ጽንሒ። እንታይ ከም ዝሓይሽ ከኣ ቀስ ኢልና ክንርኢ ኢና" በልዋ። ቁሩብ ፍኹስ ስለ ዝበላ ነቲ ቤት ጽሕፈት ብዓይና ኮለለቶ። ዘረባኦም ብምቕጻል፣ "ብዛዕባ እዚ ኣብ ጥቓና ዘሎ ገዳምን ኣገልግሎትን ክነግረኪ እየ። ገዳም ማለት ኣዝዩ ቅዱስ፣ ፍሉይን ካልእ ዓለምን ኮይኑ፣ እተን ኣብኡ ዝነብራ ደናግል ድማ ምስ የሱስ ክነብራ ዝመነና ቦታ ሰላምን ሃይማኖታዊ ፍቕርን እዩ" ብምባል ብዛዕባ ገዳምን ሓፈሻዊ ኩነታቱን ኣብርሁላ። ነዚ ዝሰምዐት ተሬዛ ልባ ብታሕጓስ ኣበርቲዓ ክትሃርም ጀመረት። ካብ ኩነታታ ገዳም ክትኣቱ ከም እትደሊ ስለ ዝፈለጡ፣ "ሓደ ነገር ከጠንቅቐኪ ዝደሊ፣ ነዚ ህይወት ሓንሳብ እንተ ደኣ ኣቲኽዮ ምውጻእ ዝበሃል የለን። ብጽኑዕ ሕግን ስነ ስርዓትን ዝመሓደር ትካል እዩ። እተን ኣብኡ ዝነብራ ደናግል ካብ ኩሉ ጣዕሚ እዛ ዓለም ተሓሪመን ብስነ ስርዓትን ዲስፕሊንን ተሃኒጸን ዝንቀሳቐሳ እየን።" ኩሉ እቲ ዝብልዎ ዝነበሩ ምስቲ ንሳ ትደልዮ ዓይነት ህይወት ዝሰማማዕ ኮይኑ ስለ ዝረኸበቶ፣ "ካብኡ ክወጽእ ኣይደልን እየ። ከምዚ ዓይነት ህይወት ክመርሕ እየ ዝደሊ። ናብራ ናይዛ ብልጭልጭ ዝበዝሓ ዓለም ፍጹም ኣጽሊኡኒ ኣሎ" ብምባል ዘርዚራ ድሌታ ገለጸትሎም። ኣባ ነቲ ኣብ ገዛኣ ዘሎ ምቾት ዝመልኦ ናብራን እዚ ሕጂ ትሓስቦ ዘላ ናብራ ገዳምን ፍጹም ዘይራኸብ ስለ ዝነበረ፣ ክትክእሎ ድያ ብማለት ተጠራጠሩ። ተሬዛ፣ እዚ ውሳነ ከምቲ ዝበልኩኺ ከቢድ እዩ። ረጊእኺ ሓሲብኪ ወስኒ። ካልእ ዝሓስበሉ ወላ ሓንቲ የብለይን። ወሲነ እየ፣ በለቶም። እምበኣር እንተ ደኣ ወሲንኪ ተስኢ ንኺድ። ብሓባር ከዱ። ንእናቴ ዮርስ ኩሉ ኩነታት ብዝርዝር ገሊጾምለን ከዱ። ብእናቴ ዝተነግራ መምርሒ ስለ ዝተቐበለቶ ኣባል ገዳም ኮነት። ንደገ ኣፍቂዳ ወጺኣ ንስድራ ብቴሌፎን ተሰናበተቶም። ኣዲኣ መምርሒ ገዳም ዘይትፈልጦ ስለ ዝነበረት፣ "ሰንበት ሰንበት መጺኺ ክትርእይና ዲኺ?" ብምባል ሓተተታ። "ከምዚ ትብልዮ ዘለኺ ደኣ ዘይፍቀድ? ደሓን ብዙሕ ኣይትሸቐሉ፣ ዳርጋ ኣብ ገዛይ ከም ዘለኹ እየ።" ኣቡን ምጽንባራ ወግዓውነት ንምልባስ ብጸሎት ከምዚ እናበሉ ባረኽዎም። ኦ ፈጣሪናን መድኃኒናን እግዚኣብሔር ኣምላኽ፣ ነዛ ንቅዱስ ኣገልግሎት ኢላ ናብዚ ገዳም መጺኣ ዘላ ሓዳስ ኣባል፣ ኩሉ ሓይሊ ጽንዓት ሂብካ መንፈስ ቅዱስ ክትምግባ ንጽልየላ። ኣሜን። ገጾም ናብ ተሬዛ ምልስ ኣቢሎም ጥምት ኣበልዋ። ተሬዛ እውን መልሲ ሃበት። ንጉስ ዓለምን ሰማይን ዝኾንካ የሱስ ክርስቶስ፣ ኣነ ነዚ ትርጉም ዘይብሉ ብልጭልጭ ዓለም ክብል ካባኻ ርሒቐ ናብ ዘይቅዱስ ኣተሓሳስባ ዘንቢለ ነይረ። ሕጂ ግን በደለይ ክትሓድገለይን ብመንፈስካ ክትባርኸንን እልምን። ዝፈጸመቶ ጌጋ ተናዘዘት። ኣባ ኣብ ግንባራ ብኢዶም ምልክት መስቀል ገበሩላ፣ ብቋንቋ እስጳኛ ባረኽዋ። ስለ ዝተሓጎሰት፣ ኣነ ነቲ እንኮ ውላዱ ዝኾነ መድሓኒና የሱስ ክርስቶስ ተቐቢለ፣ ምልክት ክብሩ ዝኾነ መስቀል ኣብ ግንባረይ ተገይሩለይ። እንቋዕ ነዚ ኣብቅዓኒ፣ ተመስገን ብማለት ንፈጣሪኣ ኣመስጊና ናብራ ገዳም ኣሃዱ ኢላ ብምጅማር ን30 ዓመታት ኣብቲ ገዳም ኣገልገለት። ሕጂ ድሕሪ 30 ዓመታት ካብ ትጽቢታ ወጻኢ ኣብ ትሕቲ ገረብ ኮይና ነታ ትበርቕ ዝነበረት ጸሓይ እናጠመተት፣ ኣነ ናብ ገዳም ዝኣተኹ ብመንፈስ ቅዱስ እናተመላለስኩ ህይወተይ ካብቲ ዝኣተኽዎ ሓጢኣት ክነጽህ እምበር ነዚ ኢለ ኣይነበረን ብምባል ኣብ ሓሳብ ኣተወት። ተሬዛ 60 ዓመት ዕድመ ዝመልአት ዓባይ ድንግል እያ። እተን ኣብ ገዳም ዘሕለፈተን 30 ዓመታት እተን ዝበለጻ ዓመታት ህይወታ እየን ነይረን። ሕጂ ግና ናብቲ ኣይጠቕመንን ኢላ መኒና ዝገደፈቶ ህይወት ዘዓለም ብዘይሓሰበቶ ተመሊሳ መከራኣ ትጸግብ ኣላ። ምስ ዝተፈላለዩ ምድንጋራት ተፋጢጣ ኸኣ ትጓዓዝ። ኩሎም ዘጋጥምዋ ዝነበሩ ሰባት ዝብልዎን ዝገብርዎን ፍጹም ምርዳእ ኣብያ። ኣየናይ እዩ እቲ ሓቂ? ኣየናይከ እቲ ምድንጋር? ምፍላይ ሰኣነት። ስለ ዝደንጸዋ መወዳእታና ናበይ እዩ? እግዚኣብሔር እንታይ መዲቡልና ዘሎ? መልሲ ዘይትረኽበሉ ሕቶ ንነብሳ ሓተተት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። መበል 12 ክፋል ኣብዚ ተዛዚሙ ኣሎ። መበል 13 ክፋል ኣብ ዝመጽእ።